سلام زخبركم تعزبت قصد دهنت نلومين الكولاو مستن حدقان زملكت مدب عدالينا لكم علنا سنة مكتال الكولاوي مست بالكولاوي تحستهم يكون عقنهم استفعاليهم عينتهم بزي قدسكا نعامرو أدنزيزهم نايمستو علن أمازازينكا نايمر عين عغمي أطفيهم نموتن محبراوي تقاماتن زكالوعيهم كمون الكولاوي مست ربشان عقرقرن زتونكم استفعاليو قبناتن بدلاتن من فتسامون زدفافيهم أبلعليه والسباتن عنوت نبرتن زخطلو صعبين دما قلي لايكونن زتفعاليو متنعتاوي تحفات كم زرقاقصو لعل متن الكول أبسبنتنا مزهلو نتوم مكينا نممرح نقواصاصروم اقدستي كفلي اكلاتنا كاب سراح وصاخ غبر يخاليوم كم ابنت نتي كابنابن بوصلا خوينو زمرح حنقول مالتا امرو كاب غبو سرحو اسانخيلو عينتي بالكول استسنفو مرحت مكاين بغبو كم زيريو يغبر اعداو ستيرسون مارشاتاتن اغار دما فرينو أتشلاتورن فروسينون بقبو كم مقصارا بخيرو نحادقا كم زك عليهم كي إلا تتحكم الناظر الدوم أركولاو مستي كمت نفلتو إيتانول زبهالو يدما إيتايل الكول زبهال سبستانس وين ما كيميكال يزهلوو إذا كيميكال زي ناب سبنتنا بملك مستا بزوج زي أب الكولاو مستينا نرخب الكول مساعتوا انتايز جبر معاناتنا تنسيو ناب سلام كبدنا يحلف ناب كله سرا وردمنا دما خيدو كسبب رأسنا يبتصح مالتي هجي سبنتنا نزي زأتنايو الكولاو مستا زتصاور له اقنا له كاب كتصاور له اقن نلعل دما زخدل له اقنا له مالتي ስለዚህ ነዚህ አልኮል እዚ ቶክሲክ ነው ወይ ድማ መርዛሚው አልኮል ማለት ነው ስለዚህ ዝኾነ አልኮላው መስተ ድሰተይ ሰብ ከማን እንታይና ንብሎ በአልኮል ኢንቶክሲኬትድ ኮይኑ ወይ ድማ ተመሪዙ ኢና ንብል ማለት ነው መጠን መምራዝ ድማ ከመጠን ተሰብ ዝሰተይ ወይ ድማ ዘእተው አልኮልን ዝሰተይ አይነት መስተ ተመስተ ከህሎ ዝኽእል መጠን ተስቶ ናይ አልኮል ከፋላለ ይኽእል ማለት ነው ስለዚህ ሰብነትና ብስተኻለ መጠን ነዚ ዘአተው አልኮል ከወግዶ ይጽር ማለት ነው ናቱ ዝኾነ ነቲ ዝምርዞ ነብሰብነት ዘአተው ናይ አልኮል መጠን ከመይ ገይሩ ካብሰብነት ይወግዶ ናቱ ዝኾነ መስራህ አለው ስለዚህ ሰብነት ነዚ አልኮል እዚ ከወግዶ ይፈተን ማለት ነው እጂ አልኮል ቁርብ ፍሊ ዝበለ ባህሪ ዘህሎ ካብ ካለ ክምርዘና ዝኽእል አብሰብነትና ካአቱ ዝኽእል ባአታታት ማለት ነው ከመድኃኒት ዋላ እንታዩ ሰብነትና ነቲ ዘአተው አልኮል አብሰዓት ውሱን ዝኾነ አልኮል ካብ ጥቅም ወጻይ ክገብሮ ዝኽእል ማለት እዩ ምንቲ ወሓደጋ ኸይተወና ካብ ጥቅም ወጻይ ክገብሮ ዝኽእለሉ አቅሚ ውሱን አብሰዓት ውሱን መጠን ናይ አልኮል እዩ ካብ ሰብነትና ሰብነት እንታይ ዝገብር ማለት እዩ ከወግዶ ዝፍትን ማለት እዩ ካብ አልኮላው ተስቶ ናብ ካልእ ተስቶ ዝቕይሮ ማለት እዩ ኣብዚ ድማ ተሓደገኛ ዝገብሮ ተቀዳማይ ዝልወጥ ባዕታ ነቲ አልኮል ካብ ጥቅም ወጻይ ንምግባር ሰብነት ኣብ ዝወስዶ መስርሕ ተቀዳማይ ዝልወጥ ባዕታ ንሰብነትና ኣዝዩ ሓደገኛ መርዛም ዝኾነ ባዕታ ይድሰርሕ ማለት እዩ አሴታይል ዲሃይድ ዝበሃል ኣዝዩ መርዛም ዝኾነ ጸብጻባት ፖሊስ ትራፊክ ከም ዘመልክቶ ብድርኺት አልኮላዊ መስተ ዝፍጸሙ ሓደጋታት መኪና ምስ ብሽክለታን አጋርን መኪና ምስ ጉዝ ወዘተ አካላዊ ማህሰይቲ ሞት ቀሊልን ከቢድን ጉድኣት ዘኸትሉ ኮይኖም ኣብ ንብረት ዘውርዶ ዕንወትን ድማ ቀሊል ኣይኮነን ኣብ ኣዋጅ ትራፊክ ጽርግያ ቁጽሪ 154 እዝባር 2006 ናይ ንግዲ ተሽከርካሪት ዝመርሕ ሰብ ኣብ 100 ሚሊ ሊትር ደም ካብ 30 ሚሊ ግራም ንላዕሊ አልኮል ንዝኾነት ካልእ ተሽከርካሪት ዝመርሕ ሰብ ድማ ኣብ 100 ሚሊ ሊትር ደም ካብ 50 ሚሊ ግራም ንላዕሊ አልኮል ከም ዘሎ በአልኮሎ ሜትር ዝተባህለት መሳርሒ እንተዳ ተረጋጊጹ ብትሕሰት ሕጊ ትራፊክ ተሓታት ምዃኑ ኣብቲ ኣዋጅ ብንጹር ሰፊሩሎ እንተሰቲኻ መኪና ኣይትምራሕ ክትመርሕ እንተኮይንካ ኸ ኣይትስተ ዝብል ኣባሃላ ብመስተ ዝተሰነፉ መራሕቲ መካይን ናብ ውራያት ወጋሕ ትብል ለይታዊ ትልሂትን ካልእ ኣጋጣሚታትን ኣብ ዝኸድሉ ልዕሊ ዓቕን አልኮላዊ መስተ እንተዳ ሰትዮም ንዓብረኽቶም ወይ ፎቶቶም ከብጽሕዎም መፍትሕ መኪኖም ክህብዎም ተመራጺ እዩ
እንተ ዘይኮይኑ ድማ መኪኖም ኣብ ዘላቶ ገዲፎም ብታክሲ ወይ ድማ ብኣውቶቡስ ንጎዝኦም ንዝኸዱ ብሰንኪ መስተ ከጋጥሞም ካብ ዝኽእል ሓደጋ ክጋላገሉ ከም ዝኽእሉ ፋርማሲስትን መርማሪ ሓደጋ ትራፊክን ይጠቕሱ። መስተ ሰቲኻ መኪና ምምራሕ ኣዝዩ ዝኸበደ እዩ። ምክንያቱ ኣብቲ ኣዋጅ ምን ኣሎ ኣብቲ ኣዋጅ መስተ ኣይትስተ እንተ ሰቲኻ ከዓ መኪና ኣይትምራሕ እዩ። ምክንያቱ ኣብ ህይወትካ ይኹን ኣብ ህይወት ካልኦት ሰባት ኣብ ንብረትካ ይኹን ኣብ ንብረት ካልኦት ሰባት እተብፅሑ ሓደጋ ኣዝዩ ዝኸበደ ስለ ዝኾነ ካብ ኩሉ ሓደጋታት ዝኸበደ ናይ መስተ እዩ። እዚ እውን ኩሉ ግዜ ዘጋጥመና እዩ። መዓልታዊ ተርእየታት ዘለዩ ኣብ ስራሕና ኩሉ ግዜ ዘጋጥመና ስለ ዝኾነ ቀጻሊ እዩ። እዚ ብሓቂ ኣዝዩ ምቁፅፃር ዘድልዮ እዚ ከዓ እቶም መራሕቲ መካይን መኪና ክዝውሩ እንድሕር ኮይኖም መስተ ክሰትዩ የብሎምን እዩ። እዋ ሕጂ ብመሰረት ዓለም ለኻዊ ሕግ እንተርኢና መስተ ኣብ ናይ ወዲ ሰብ ናይ ምሕሳብን እንደገና ድማ ግቡእ ግብረ መልሲ ኣብ ቅድሚኡ ኣብ ዘሎ ነገራት ኣብ ዝሪኦ ናብ ሰሞን ክወስድ ናይ ዘለዎ ኣቕሚ ኣብ ምምዝባል ዓብ ተራ ስለ ዘለዎ ብዝተኸኣለ መጠን ዓለም ለኻዊ ሕግ እንታይ ዝብል እንተሰቲኻ ኣይትዘውር ትዘውር እንተ ኮይንካ ድማ ኣይትስተይ። ስለምንታይ እቲ ነእትዎ መጠን ኣልኮሆል ካብ ሰብ ናብ ሰብ ኣዝዩ እንታይ ይገብር ይፈላለዩ። እቲ ንሰትዮ ዘለና ዓይነት መስተ እውን ትሕዝቶ ናይ ኣልኮሉ ካብ ሰብ ናብ ሰብ ካብ መስተ ናብ መስተ ይፈላለዩ። እንደገና እቲ ዘእትዎ ሰብ ድማ ነቲ ዝኣተወ ኣልኮል ኣብ ምውጋድ ዘለዎ ኣቕሚ ኣብ ምውጋድ ዝህግዙ ባእታታት ኣብ ሰብነቱ ናይ ምህላው ባህሪ ድማ እዚውን ይፈላለዩ። እንደገና ሰብ በሊኡ ክወስድ ከሎን ከይበለአ ኣብ ጥራይ ከብዱ ኣልኮል ክወስድ ከሎ ናይ ኣልኮል ሓደገኛነት እናወሰኸ ናይ ምኻድ ባህሪ ኣለዎ። ስለዚ ብዝተኻእለ መጠን ብዙሕ ነቲ ናይ ኣልኮል መጠን ኣብ ሰብነትናን እሱ ዝፈጥሮ ሳዕቤናትን ዝፈላለዩ ብዙሕ ባእታታት ስለ ዘለው ብዝተኻእለ መጠን ዝኾነ ሰብ ተሰትዩ ከይዝውር ዝዝውር እንተኮይኑ ድማ ንኸይሰትዩ ዓለም ለኻዊ ሕጊ ዘሎ ኣብ ዓድና እውን ዘሎ ሕጊ ከምኡ ዝመስል ማለት እዩ። ብዝኾነ ዝበልካዮ ሓፈሻዊ ኣባሓላ ኣብ ሰባት ንርኢና ገለገለ ሰባት ናይ ፍርሃት ፀገም ዘለዎም ቁርብ ተባዓት ንኸጥርዩ ኣልኮል ክወስዱ ይረኣዩ። ሕጂ እዚ ክንድምንታይ ኣልኮል ይድወሰድ እቲ ዝወሰዱ ኣልኮል ከ እንታይ ዓይነት ሳዕቤን ከምፃሉ ይኽእል ጠሪስና ክንፈልጦን ምስቲ ውልቀ ሰብ ድማ እንታይ ዓይነት ትሕዝቶ ክህልዎ ይኽእል ስለዘይንፈልጥ ብዝተኻእለ መጠን ዝውር እንተኮይንካ ኣልኮል ዘይምስታይ ኣልኮል ሰቲ እንተኮይንካ ድማ ዘይምዝዋር ዝብል መርገፂ ዘለና ማለት እዩ። ኣና ዘጋጥመና ኩሉ ግዜ ጋጨው ምስተጋጨው እቲ ሓደጋ ኣዝዩ ከቢድ ስለ ዝኸውን ናይ መስተ ኣብ ሆስፒታላት እዮም ዝኣትዉ መካይኖም ብቆዶ ሽባኻ ብቆዶ ፀድፊ ኩሉ ግዜ ዘጋጥም እዚ ኩሉ ግዜ ማንም ሰብ ዝሪኦ ዘሎ እዩ። ካልኦት እውን ምዞም መራሕቲ መካይን እውን ካብኣቶም ዘይፍለይ እውን ሰብ ሽግለታ ኣለዉ። ሰብ ሽግለታ መስተ ሰትዮም ክመርሑ እውን ኣይፍቀደምን እዩ። ምክንያቱ ኣብ ፅርግያ እዮም ዝዛወሩ ዘለዉ እዚኣቶም ኣብ ፅርግያ ዝኣቱ ኩሉ ግዜ ኣብ ፅርግያ ዝኣቱ መኪና ይኹን ሽግለታ ይኹን ተሓታታ እዩ። በዓል ሽግለታ ከምዘይሕተት ገሮም ዝወስድዎ ኣለዉ። በዓል ሽግለታ እውን ሰትዮም ደንበርበር እንዳበሉ ናብ መካይን ዝኣትዉ ኣለዉ። ነቶም ሰብ መካይን እውን ሓደጋ እዮም ዝኮንዎም። እዚ እውን ንባዕሉ ሓደ ዓብዪ ዕንቅፋት ኮይኑ ዘሎ እዩ። بعلم درجة كرة خلون الكلاوي مستز تنقوم حركات التشكركرتي زتفق هوتن زعنو نبرتن أزيو بزحيم ذات السعب أبنت كا بالكلاوي مستز صعب حركة مع رقم دي أعناوي مهانو كتبرها لنا تقل جاوكي سابريدو تبهال عبر سختما فنزويلا كاراكاس توليدا زعبيت كوينا أبتي حركة زقات أما أوان قوال 10 عامت نيرا نسا تمهاريت عودي انجينيرين سلز نبرت ناي ቋንቋ እንግሊዝ ትምህርቲ ንምውሳድ ካብ ትውልድ ዓዳ ናብ ሕብራት መንግስታት ኣሜሪካ ቴክሳስ ተጓዒዛ ትምህርታ እናተኸታተለት ከላ ብ19 መስከረም 1999
ምስ መሓዙታን ዓርካን ናይ ምዝንጋዕ መደብ ስለ ዝነበሮም ኣብ ለይታዊ ትልሂት ሓዲሮም ወጋሕታ ብመኪና ናብ ገዝኦም እናምርሑ ሓደ ብመስተ ዝተሰነፈ መራሒ መኪና ካብ መስመሩ ንጸጋም ብምውጻእ ፊት ንፊት ብኸቢድ ገጮም ጃኩን ምስኣ ዝነበሩ ክልተ ተሳፈርትን ዝነበሯ መኪና ቃልቃል ኢላ ተቓጸለት ብሰንክቲ ዝተፈጥረ ቋጸሎ ኣፍቃርያን መሓዛኣን ብኡንቡ ክሞቱ ኸለዉ ንሳ ድማ 60 ሚእታዊት ናይ ኣካላታ ብሳልሳይ ደረጃ ቃጸሎ ከምሕሱም ነደደ ከምዚ ኣብ ስእሊ እትዕዘቦ ዘለኹም መሃሰይታ ከቢድ ብምንባሩ ምጭው ዝነበረ ፍረገጻ ተደምሲሱ ጨጉር ርእሳ ሓሪሩ ኣጻብዕታ ተቋራሪጹ ጃኩ ምዃና ናብ ዘይትለየሉ ደረጃ በጽሐት ሓካይም ንምሕዋያ ኩሉ ዝከኣሎም ገይሮም $5 ሚልዮን ወጻኢ ብዝሓተተ ን100 ግዜ ብዘካየዶ መጥባሕቲ ድማ ህይወታ ክተርፍ ጽዒሮም ተዓዊቶም ድማ ይኹን እምበር ብሰንክቲ ዝወረዳ ኣሰቃቂ ሓደጋ መልክዕ ንእስነታ ተደማሲሱ ህይወታ እናመርሐት ከላ ኣብ መበል 40 ዓመት ዕድሚያ ብሕማም ካንሰር ካብዚ ዓለም ብሞት ተፈለየት ኣብ መደምደምታ ናይዚ መደብ ከንመሓላልፎ እንደሊ መልእኽቲ ኣልኮላዊ መስተ ልዕሊ ዓቕን ናይቲ ኣካላትና ክትጻወሮ ዝኽእል ምስ ዝኸውን መርዚ ምዃኑ ምፍላጥ ኣገዳሲ እዩ ኣልኮላዊ መስተ ሰቲኻ ተሽከርካሪት ምምራሕ ዘኸትሎ ሳዕሜናትን ብሰንኩ ክስዕብ ናይ ዝኽእል ጉድኣትን ናይ ምክልኻሉ ሓላፍነት ልዕሊ ፖሊስ ትራፊክ ነቶም ሰትዮም ተሽከርከርቲ ዝመርሑ ዘይሓላፍነታውያን ሰባት ዝምልከት እዩ ስለዚ መራሕቲ መካይን ይኹኑ ካልኦት ኣሽከርከርቲ ብኣልኮላዊ መስተ ተሰኒፎም ሓደጋታት ካብ ዘስዕቡ ዘይሓላፍነታዊ ተግባራት ክቁጠቡ ይግባእ ብኣልኮላዊ መስተ ዝፍጸም ሓደጋታት ኩሉ ግዜ እቲ ዝኸበደ እዩ ካብቲ ኩሉ ሓደጋታት ዝኸበደ ናይ ኣልኮላዊ መስተ ሰትዮም ዝመርሑ ጥራይ እቲ ዝኸበደ ዋላ ኣብ ሰብ ህይወት ምጥፋእ ይኹን ዋላ ኣብ ንብረት ዕንወት እቲ ዝኸበደ ኮይኑ ንረኽቦ ንሕና ብዝጸብጻብና ኩሉ ግዜ ናይ መስተ ሰትዩ ክመርሕ ዝተረኸበ ዝፍጸም ሓደጋ ጥራይ ሕጂ መኪና ክንዝውር ከለና ምሉእ ወይ ትኩረደት ወይ ድማ ድሕቦ የድልየና ኣብ ቅድሜና ኣብ ዘሎ ነገራት ማለት እዩ ስለዚ ተን መካይኑን ክስራሕ ከለዋ ብዙሕ መቆጻጸሪ መሳርሒታት ኣለውን ማለት እዩ ስለዚ ካብ ስቴርሶ ጀሚርካ ፍሬሶን ኢልካ ፍሬኖ ኢልካ መሐነኒ ኢልካ ኣብ ጎኒ ዘለዋ መስትያት ሂስካ ንድህሪ ዘጠመጠካ ስፖኬ ሂስካ ዝብሙሉኡ መቆጻጸሪ መሳርሒ ማለት እዩ ነዚ መቆጻጸሪ መሳርሒ ከመይ ጌርና ኢና ንጥቀመሉ እንተይልና ሓደ ብምርኣይ ብምርኣይ ኣብ ቅድሜና እንታይ ኣሎ ብድህሪና እንታይ ይመጽእ ብጎኒ እንታይ ይኣትወና ኣሎ ቅድሜና ዘሎ ብኸመይ ፍጥነት ኸይድ ኣሎ ብኸመይ ክንስእቦ ኣለና እዚ ሕጂ ብሙሉኡ ልኡል መጠና ድሕቦ ይደሊ ማለት እዩ ኣይኮነን ኣልኮል ሰቲኻ ኣልኮል ከይሰተኻ ኸማን ብኻልእ ነገር ኣእምሮኻ እንድሕር ተታሒዙ እሞ ቁርብተይ ዝንግእ እንተይልካ ኣብ ኣዝዩ ሒደት ዝኾነ ካልእታት ኣዝዩ ብርቱዕ ዝኾነ ሓደጋ ክፍጠር ተኽእሎ ኣሎ ማለት እዩ ስለዚ መኪና ክንዝውር ከለና ምሉእ ትኩርነት ወይ ድማ ድሕቦ ኣብታ ንዝውራ ዘለና መኪናን ኣብ ዙርያና ዘሎ ነገርን ክህልወና ኣሎ ሕጂ ኣልኮል ምስ ኣተወ እንታይ ዝገብር እንተይ ከም ተዘራረብናዮ ኣብ ኣእምሮና ዘለው ነዚ ናይ ምቁፅፃር ኣቕምና ኣብ ከባቢና ንዘሎ ነገር ድማ ናይ ምእዛብ ኣቕምና ምስ ተዓዘብና ናይ ምርዳእ ኣቕምና ተረዲእና ድማ ንኡ ዝግባእ ስጉምቲ ወይ ድማ ግብረ መልሲ ናይ መሃብ ኣቕምና ኣዝዩ እንታይ ዝገብሮ ተባሂልና ነርና ይሓስዩ ኢልና ነርና ሓደ ካብቲ ዝሓስየሉ መገዲ እንታይ እዩ ዓይንና ብግቡእ ከም ዘይርኢ ይገብሮ ማለት እዩ ዓይንና ብግቡእ ንዝረኣዮ ድማ ኣእምሮና ብግቡእ ክርድኦ ድማ ይዘህትል ማለት እዩ ካብ ዝሓተለ ኣእምሮ ትውስኖ ውሳነ ድማ እንደገና ይዘህትል ማለት እዩ ነቲ ዝሓቲልካ ዝወሰንካዮ ውሳኔ ድማ ቅልጡፍ ዝኾነ ግብረ መልሲ ንኽትህብ ድማ ግዜ ትወስድ ማለት እዩ መኪና ድማ እንታይ ትገብር ኣላ ትዘውር እያ ዘላ ስለዚ ኣብዚ ሕሞት እዚ ማዕለያ ዘይብሉ ሓደጋታት ክፍጠር ትኽእል ኣሎ ማለት ስለዚ ናይ ምስማዕ ኣድህቦኻ ናይ ምርኣይ ኣድህቦኻ ነቲ ዝረኣኻዮን ሰማዕኻዮን ናይ ምርዳእ ኣድህቦኻ ተረዲእኻ ድማ ግቡእ ግብረ መልሲ ናይ መሃብ ኣድህቦኻ ሙሉ ብሙሉ ክጸልዎ ስለ ዝኽእል ኣልኮል ምስታይ ናይ ትራፊክ ሓደጋ ብዝበለፀ ይቃልዓካ ማለት እዩ ተሰትዩ ኮይኑ መኪኑ ኣብ ውሑስ ቦታ ኣቐሚጡ ብታክሲ ድዩ ብእግሩ ድዩ
انت خير زحشه يدبل انا مخنياتو هيوتو يدحنا له هيوت كان سب يدحنا له نبرته يدحنا له نبرت كان سب يدحنا له خبز خونا ነገር كله ناص اخون بسلام ገዙ خاطو نخخل كي ጽቡቕ እዚ መልእኽቲ እዚ ኣዝዩ ኣገዳሳይ ዝኾነ መልእኽቲ እዩ ብዝተፈላለየ መገዱን ትፍንውን ኣብ መጽሔታቱን ይዝረበሉ እዩ ብኡ ድማ ዝመጽእ ሓደጋታት ዝመጽእ ሓደጋሲ ሰብኣዊ ሓደጋ ይፈጥር እዩ ኣብ ሰብኣዊ ተስቶ ስንክልና የምጽእ ናይ ሞት መጉዳእቲ የምጽእ ኣብ ንብረት ጉዳኣት ከውርድ ይኽእል ኣብ ብዙሕ ኢንፍራስትራክቸር ወይ ድማ ተተቀርጹን ሓስያ ከምጽእ ይኽእል እዚ ድማ ምስኡ ተታሲሩ ዘምጽኦ ብዙሕ ሕልኽላኻትን ሓደጋታትን ከምጽእ ይኽእል ማለት ስለዚ ብዛዕባ እዚ ሕብረተሰብ ዘለዎ ኣፍልጦ ካብ ግዜ ናብ ግዜ ምእንቲ ክውስኽ ቀጻሊ እዚ ናይ ምንቕሓ መደባት ወይ ድማ ፈኖታት ክግበር በዚ ኣጋጣሚ እዚ ክላቦ ይደሊ ሓንቲ ደት ሰርሖ ስዋን ሓንቲ ካልእ ተጸምቆ ስዋን መጠን ኣልኮሉ ኣሰራርሑኡ ኣዝዩ ስለ ዝፈላለይ ካብ ሰብ ናብ ሰብ ትሰትዮስ ሓንቲ ዋንጫ ሰተይ ብለካ ትሰብ ታ ሓንቲ ዋንጫ እንታይ ተሕዝቶላታ ግን ኣይፍለጥን ስለዚ ኣብዚታት ሞር መጽናዕቲ ክግበር Ha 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 ha!